سلام እግዚአብሔር መስኩላትኩም ይኹን ኣብ ኩሉ ኩርና ዓለም ትርከቡ ናይ ኤልቢ ዩቱብ ተኸታተልቲ ኣብ ዘለኹምዎ ሰላምኩም ብዙሕ ትርፍ ይበለለ ከመይ ቀኒኹም ጥዕና ኩሉ ሰላም ድዩ ባይ ወገን ሰላም የእግዚአብሔር መስከን ከምታ ኣነ ሰላም ዘለኽዎ ንስኹም ድማ ሰላምኩም ትኾኑ በዓልቱም ተስፋዬ ነዚ ቻናል ሓደሽቲ ንዝኾንኩም እንኳን ደህና መጻኹም ሰብስክራይብ ብምግባር ቤተሰብ ሁኑ ቤተሰብ ንዝኾንኩም ድማ ላይክ ሼር ኮሙን ሃናጽ ርእትኩም ኣብ ኮሜንት ምግዳፍ ብርታዕኩም ይፈለየኒ ደቂ ዓበይቲ ነዚ ቪዲዮ ነዚ ቻናል ሰብስክራይብ እንዳገበርኩም ላይክ እንዳገበርኩም ምብርታዕኩም ይፈለየና እንደማ ብሕትኩም መሰረት ሒዘልኩም ክመጽየ ስለዚ ናይ ለማዓንቲ ሒዘልኩም ዝመጻኹ ድማ ዝተሰርሐ ገዛ እዩ ኣበይ ከባቢ እንደ ካሬ ምዃኑ ድማ ካብቲ ቪዲዮ ሙሉእ ስምዕዎ ሙሉእ ክትሰምዕዎ ድማ ብትሕትና ይላዎ ስለዚ ናይ ለማዓንቲ ሒዘልኩም ዝመጻኹ ከምቲ ትርእይዎ ኣለኹም ዝተሰርሐ ገዛ ኮምፕሊት ሒዘልኩም መጽየኒኹም ኮምፕሊት ዝተሰርሐ ኣምጽናይ ብዝበልኩም ሒዘልኩም መጽየኒኹ ስለዚ ኣበይን ክንደይ ካሬ ምዃኑ ድማ ክነግረኩም እየ ስለዚ ግን ስደቂ ዓበይቲ እንታዩ ላይክ ሰብስክራይብ ዘይትገብሩለይ ኣነሲ ቪዲዮ ሲ ብዙሕ በቃ ይሰርሕሞ ምንም ይለይረአየለ ካው ካዕላይ ከይትገብሩይ እና ቪው ጥራሕ ይዘሎ ካብ ሪኢኹም ካብ ትወጽሲ ዛ ላይክስ ምንም ትጎድእ ነገር የብላይ ጽዕን ነብልኩም ላይክ ሰብስክራይብ ተገይርኩም ሲ ምንም ላኹምስ ልጎደአኩም ነገር የብሉ ናይ ግን ብጣዕሚ ዝጠቅመኒ ስለዚ ደቂ ዓበይቲ ላይክ ወር በጃኹም ቪዲዮ ይሲ ምንም አይረአየለ አይ በቃ ላይክ ወርለም ብርታዕኩም ይፈለየኒ ላወልኹ ናይ ለማዓንቲ ሃምቲ ልወልኹም ኣብ ከተማ መቐለ ይሒዘልኩም መጽየኒኹ ዝሽወጥ መሬት እንዮ ከምቲ ትርእይዎ ኣለኹም ደስ ልብል ኣሰራርሓ ናይቲ ገዛ ኣጋጣሚ ኮይኑ ብናይ እንትና ስለ ዝተቀረጸ ዩቲዩብ ቪዲዮ ማለት እዩ ብናይ ቲክቶክ ወይ ከዓ ብና ፌስቡክ ስለ ዝተቀረጸ ዩቲዩብ ቪዲዮ እምበይ ደስ ዝብል ብዝገዛስ ብጣዕሚ ይደስ በሃሊ ብዘመናዊ ኣሰራርሓ ዝተሰርሐ እዩ ስለዚ ደቂ ዓበይቲ ሓቀኛ ገዛእቲ ተኮይንኩም ድማ ካብቲ ቪዲዮ ሙሉእ ትሕዝቶ ሰሚዕኹም ቁጽሪ ስልክ ድማ ኣብቲ ቪዲዮ ክገድፈልኩም እየ ብኡ መሰረት ድማ ትገዝኡ ትኽእሉ ኢኹም ደቂ ዓበይቲ ወይ ስለዚ ኣነ ነዚ ገዛ ማለት እዩ 140 ካሬ እዩ 10 ብ14 እዩ ኣሰራርሑ ድማ ከም ትትርእይዎ ኣለኹም ኤል ሼፕ እዩ ብጣዕሚ መረውሲ ገፊሕ እዩ ነያ ከም ትትርእይዎ ኣለኹም ማለት እዩ ስለዚ ደቂ ዓበይቲ ኣብዚ 10 ብ14 ኮምፕሊት ተሰርሐ ብቻ ተኣተርፍላ ቀለምና ናይ መረባ ከዓ በላጥ ወይም ድማ ሰራሚክ ናይ መረባ ያጥራሕ ተርፋለን በኩሉ ነገር ዝተሰርሐ እዩ ኩሉ ከዓ ኣለዎ ይሽንቲት ኣለዎ ሻወር ኒዮ ኩሉ ነገር ኒዮ እዩ ማለት እዩ ምንም ነገር ዝተረፈ ነገር የለይ እና ሓቀኛ ገዛእቲ ተኮይንኩም ቁጽሪ ስልኪ ኣብታ ቪዲዮ ኒኣትኩም ያ ብደንብ ራእይዋ ካውጽኢኹም ትደውሉ ትኽእሉኹም ብኢሞ ብገለ ስልካ ደውልካ ምርባሽ ዘይኾነሲ ኖርማል ገዛእቲ ተኮይንኩም ማለት እዩ እና ኣውዚ 10 ብ14 እዩ ኢለኩም እየ ዓዲ ሽምድሕን እዩ ዓዲ ሽምድሕን ማለት እዩ መቐለ ኮይኑ ዓዲ ሽምድሕን እዩ ማእኸል ከተማ ሕምብርቲ መቐለ ሰሜናዊት ኮኸብ መቐለና እያ ስለዚ ብኡ ድማ ዝተሰርሐ ገዛ ምጽና ላወልኩም ነይርኩም ኢኹም ኣን ድማ ዝተሰርሐ ገዛ ሒዘልኩም ስለዚ መጽየኒኹም በቃ ላይክ ጎሪኹም ላይክ ጎሪየ ዝብለኩም ላይክ ጎሪ ደቂ ዓበይቲ ምብርታዕኩም ሰይፈለናትኩም ሓገዝ ብላይክ እዩ ላይክ ተገይርኩም ለይ ምንታን ብዙሕ ቪዲዮ ምንታን ብዙሕ ሰብ ክሪኤለይ ነቲ ቪዲዮ ማለት እዩ እና ላኡ ከብለኩም 140 ካሬ 10 ብ14 ዓዲ ሽምድሕን ኮምፕሊት ተሰርሐ ሳሎን ጥራሕ ቀለም ጥራሕ ዝተረፈ ማለት እዩ ቦሎፎን ነው ሁሉ ነገር ነው ወይ ቦሎፎን ለካምተ ቪዲዮ ትሪዎ ለኩም ቦሎፎን ነው ሁሉ ነገር ነው ወይ ብቻ ግን ቀለምና ናይ መረባ ሰራሚክ ዝተርፈሎ ማለት እዩ ስለዚ ነዚኣ ድማ 5.5 ሚልዮን እዩ ድርድር ድማ የውሉይ ማለት እዩ ስለዚ ኣዝያ ያርካሽ እታ ገዛ ኮምፕሊት ተሰርሐ ስለዝኾነት ብጣዕሚ ያርካሽ ማለት እዩ ተዋጽያ እስካ ህንድኡ ዘለና ተኮይና ተዋጽያ ይብል ባይ ወገን ማለት 5.5 ብዙናይ ሎሚ ገዛ ምስራሕ ሲ ብጣዕሚ ይከቢድን እዩ ማለት እዩ ብጣዕሚ ተዝኸበደ ወላ ደኣ እንትን ግበረን በይ ለመስሩሕሲ እቲ ዘሎ እዚ መስርሕታት ሁሉ ነገር ስለዝኸበረ ብኸም እዩ خلای አንጎሎ ያ ድማ ዛገዛሲ ናይ አንጎሎስ መበል خلای ደረጃ እያ ማለት እዩ
እና ደቂ ዓበይቲ እዚኣ ትመስል እታ እንትና እታ ገዛ ሕጋዊ ቦታ እዩ ስምኻ ድማ ቀጠላው ስምኻ መዛሪ በቃ ካርታ ኒኦ ኩሉ ነገር ኒኦ ታትሪእዋ ኣለኹም ደስ በሃሊት እያ መኪና እውን ክተእቲ ትኽእል እያ ከንሸሉ ገፊሕ እዩ ኒኦ ማለት እዩ ስለዚ ደቂ ዓበይቲ ዋይ ነዚኣ ትመስል ናይ ሎማዓንቲ ሒዘልኩም ዝመጻኹ ባዝያ ደስ ትብል ዝገዛ ፕላኑ ኩሉ ነገሩ ዋላት መረውኡስ ብጣዕሚ ገፊሕ እዩ ናይ ጠሊ ምሕረድ ናይ ባዕሉ ኣለዎ ማን ወዳመት ኮንተለ በጊዕ ዲ ጠሊ ዲ ምሕረድ ድማ ኒኦ በሓደ ገጽ ማለት እዩ ኩሉ ነገር ድማ ከምቲ ኮምፕሊት አሰራርሑ እዩ ማለት እዩ ልናደገ ናይ ባዕሉ ናይ ስራሕ መውጽእ ኒኦ ስራሕ ተደልና ንስራሕ ተደልና ዓጽናለይ ዛና ደገለላ ኤል ስለ ሰራርሓ አልኾነት ልበሪ ሓደ ገዛ ጥራሕ እዩ ዘለዎ ማለት እዩ መረው ድማ ገፊሕ እዩ ሃምቲ ንሪኦ ኣለና ስለዚ ገዛእቲ ተኮይና ገንዘብናሲ ኣብ ሞያ ዘለዎ እንድሕር ውዒልናዮ ብጣዕሚ ክሕጉሰና ስለ ዝኽእል ክሕጉሰና እውን ይዋ ክሕጉሰና ስለ ልኽእል ጥራሕ ይኾነ ስለዚ ምግዛእ ተንገዝእ ይብል ብኣይ ወገን ማለት እዩ ኣዝያ ደስ ትብል እያ 5.5 ሚልዮን ማለት ገዛ ስሩሕ እሞ ከዓ ኣብ ከተማ መቐለ ስለ ዝኾነ ብጣዕሚ እዩ ደስ ብልብል ኩነታት እዩ 10/14 እያ ካልኣይ ኣንጎለ እያ ስለዚ ንቐጻሊ ድማ ብኻሊእ ትሕዝቶስ ካብ ንራኸብ ድማ ድሓን ቆንዩ ላይክ ሳብስክራይብ ሼር ድማ ኣይትረስዑ ብፍላይ ከዓ ላይክ መጀመርያ እቲ ቪድዮ ክትኣትዩ ተለኹም ሲ ላይክ ጽዕን ኣብልዋ ላይክ ጽዕን ምሰብልኩም ከዓ ሳብስክራይብ ምስ ገበርኩም ከዓ ሼር ማለት እዩ ምንም ንሓንቲ ደቂቃ እያ ንዓኻቱም ምንም ትጎድአኩም ነገር የብላይ ላይ ግን ይጠቅመኒ ስለልኾነ ላይክ ገርኩም ሳብስክራይብ ገርኩም ኩሉ ነገር ድማ መብርታዕኩም ይፈለየኒ ሰሰናይ ንዓኹም ሰላም ይራኽበና ሰላም ቅንያት እና ቻው ሰላም ይራኽበና ናወልኩ የቀኒየለይ ስለ ዘዳመጽኩም ስለልትውኑ ሪተ ድማ ኣዝየ እንዳመስገንኩ ቻው